ሰላም ሰላም ክቡራት ኣሕዋት፣ ሎማዓን ድማ ከምቲ ልሙድ ኮይኑ ሓንቲ ጠቃሚት እያ ዝበልኳ ቪድዮ ሒዘ ተመልሰኩም ኣለኹ ማለት እዩ። ናይ ሎማዓንቲ መደብና ድማ ኣብ ኣይፎን ኮይና ንጀመርቲ ኣይፎን ያ ክትከውን ማለት እዩ። ተጠቀምቲ ሓደሽቲ ተጠቀምቲ ኣይፎን ማለት እዩ ሓዳሽ ኣይፎን ምስ ንገዝእ ከመይ ከመይ ጌርና ንኽፍታ ዝበልኩም ንሰባት ነርኩም ማለት እዩ። ሰው ሎማዓንቲ ከመይ ጌርና ካብ ዜሮ ተበጊስና ክንከፍታ ክሳብ ኣፕሊኬሽን ምውራድ ብሓንሳብ ክንከይድና ማለት እዩ። ሰው ናብኡ ክብለኩም እየ። ሰናይ ምክትታል። ኦኬ፣ እዚኣ ቴሌፎን ነዚኣ ትመስል ማለት እዩ። ከምዚ ኢላ ክትመፀኒ ሓዳሽ ቴሌፎን ምስ ገዛእና ኣብዚ ናይ ቋንቋ ምርጫ ይገብርኣሎ ማለት እዩ። ኣቐዲምና ኣብዚ ምምለስ ዘላ ንጥውቕ ማለት እዩ። ናብቲ ቅድሚት ስክሪን ንምለሰሉ ኩሉ ግዜ ማለት እዩ። ኣብኣ ምስ ጠወቕና ኣብዚ ቋንቋ ንመርፅ ናይ ዘለናይ ሃገር ኣነ ንኣብነት ዘቐዳሚት ዘላ ክመርፅ እየ። ድሕሪ እዚ ዘለናይ ሃገር ድማ ንመርፅ። ከምዚ ብምግባር ኣብዛ ታሕቲ ዘላ ብምህራብ ከምዚ ክመፀናይ ማለት እዩ። ነዚ ክንሪኦ ንኽእል ኢና። ግን ኣብዛብዚ ዘላ ብሰማያዊ ዘላ ብምህራም ንሓልፎ ማለት እዩ። ድሕሪ እዚ ዓሸራ ግበር ትብለና ኣላ ማለት እዩ። ኣነ ዓሸራ ክገብረላ የ። ከምዚ ገርና ዓሸራ ንገብር። ደጊማ ዓሸራ ትሓተናያ። ልክዕ ኣብዛ ሰማያዊት ምሳረና ዓሸራ ንምምልእ ማለት እዩ። ደጊምና ኣብዛ ሰማያዊት ዘላ ብምህራም። ኣብዚ ሽዱሽተ ኮድ ይብለና ኣሎ። ኣርባዕተ እውን ክንጥቀም ንኽእል ኢና። ከመይ ጌርና ኣርባዕተ ንገብሮን ዝብል ድማ ኣብዛብዚ ዘላ ታሕቲ ናይ ኮድ ሂብና ዘሎ ላዕሊ ቁፅሪ ክልተ ዘሎ ብምህራም ኣታ ሰማያዊት ኣብዚ ኣርባዕተ ኢልና ንመርፅ። ኣብዚ መበል ሳልሲት ዘላ ኣነ ኣርባዕተ ክብላ የ። ንኣብነት ናተይ ሓደ ክልተ ክልተ ሓደ ክባ የ። ከምዚ ገርና ክልተ ግዜ ምስ ደገምና እያ ባዕላ ሰርች ገራ ክተሓልፈና እያ ማለት እዩ። ሕጂ ኣብዚ እንታይ ትብለና ኣላ? ካልእ ኣይፎን እንተ ደኣ ንጥቀም ነርና ከመይ ከመይ ጌርና ከም ንመልሶ ገለ ትሕብረና ኣላ። እንተ ደኣ ዘይነበረና ኮይኑ ካልእ ቴሌፎን ግን ኣብዛ መወዳእታ ዘላ ንሃር ማለት እዩ። ድሕሪ እዚ ኣብዚ እንታይ ብለና ኣሎ? እንተ ደኣ ኣፕል ኣይዲ ዘይብልና እንተ ደኣ ኮይና ጀመርቲ ማለት እዩ። ኣብዛብዚ ዘላ ንሃርም ኣብዚ ልዕሊ ክልተ ናይ ሰባት ምልክት ዘለዋ ኣብታ ልዕሊያ ዘላ ብምህራም ከምዚ ኢሉ ክመፀናይ ማለት እዩ። ሕጂ ኣብዚ ድማ ጀመርቲ እንተ ደኣ ኮይና እታ ካልአይቲ ዘላ ብምህራም ኣፕል ኣይዲ ክንሰርሕና ማለት እዩ። ካብዚ ጀሚሩ ከምዚ ይብለና ኣሎ። ስምና ስማቦና ተወለድና ሎ ዕለት ይሓትና ኣሎ ማለት እዩ። እዚ ብትኽክል ንመልኦት ንደልዮ ስም ንገብሮ ማለት እዩ። ኦኬ፣ ከምዚ ገርና ምስ መረፅና ኣብዚኣ ላዕሊ ዘላ ኣብዚኣ ንሪኣ ተለና ኣብዚኣ ብምህራም ከምዚ ኢልና ንሓልፎ። ሕጂ ብዚ እንታይ ይብለና ኣሎ? ኢሜል ይብለና ኣሎ ማለት እዩ። ኢሜል ተለና እቲ ዘሎ ኢሜልና ክንጥቀም ንኽእል ኢና። እተዘይብልና ድማ ሓዱሽ ኢሜል ብምውፃእ ኣብዚ ክንጥቀም ንኽእል ኢና ማለት እዩ። እንተደኣ ዘይብልና ኮይኑ ኣብዚ ኣብዚኣ ዘላ ሰማያዊት ብምህራም ሓዱሽ ኢሜል ክንሰርሕ ንኽእል ኢና። ኢሜል እንተደኣ ኣለና ኖርማል ኢሜል ዋላ ኣብ ሳምሶን ንጥቀመሉ ዝነበርና ግን ኣብዚ መፂና ንመልኣ ናተይ ሕጂ ኢሜል ስለ ዘለኒ ኣብዚ ክመልኣ እየ ማለት እዩ። ከምዚ ንሪኦ ዘለና ገይረ ድማ ኢሜለይ መሊአ ኣለኹ። ድሕሪ እዚ ኣብዚኣ ላዕሊ ዘላ ይቕሬታ ሰማያዊት ንሃር ማለት እዩ። ድሕሪ እዚ ድማ ከምዚ ኢሉ ክመፀናይ ፓስፖርት ምረፅ ይብለና ኣሎ። ፓስፖርት እቲ ናይ ኢሜልና ክንህባ ንኽእል ኢና። ተዘይ ካልእ ተደሊና ድማ ካልእ ክንመርፅ ንኽእል ኢና። ኣብ ክልቲአን ግን ሓደ ዓይነት ፓስፖርት ክንህብ ኣለና ማለት እዩ። ሕጂ ኣነ ድማ ፓስፖርት ክትመርፅ እየ። ኦኬይ፣
ፓስፖርት ድማ ከምዚ ገረ ሓደ ዓይነት ፓስፖርት መሊእ ኣለኹ ትኽክልቲ ኮይኑ ክትሓልፈኒያ ዘይትኽክልቲ ኮይኑ ብቀያ ክትህበኒያ ማለት እዩ መሊሰ ክመልአ መሊስና ኣብዚኣ ኣብዚኣ ብየማን ሸነኽ ዘላ ላዕሊ ንሃር ማለት እዩ ሕጂ ብዚ ቁፅሪ ዋላ ግበረሉ እቲ ፓስፖርት ኻስ እኹላ ኣይኮነን ትብለኒላ ማለት እዩ ከምዚ ኖርማል ሰብ ክረኽቦ ዝኽእል እዩ ትብለኒላ ቁፅሪ ክገብረላ ደደንሽኸን ብሓድሽ ኢና ክንመልኦ ሕጂ ድማ መሊሰ ካልእ ፓስፖርት ሂበይ ኣለኹ ድሕሪ እዚ ኣብዛ ላዓል ዘላ ዳ ንብላ ማለት እዩ ሕጂ ድማ ትኽክል ኣይመፀን ትብላላ ፍልሊ ገይረላ ሕጂ እውን መሊስና ካልእ ክህባይ ማለት እዩ ተጋጊ ሕጂ ከማን ሕጂ ድማ ሳልሳይ ግዜ ክሰርሐልና ትኸውን ተስፋ ይገብር መሊስና ዳ ንብላ ማለት እዩ ሓደ ዓይነት ክኾና ኣለዎ እንትን ፓስፖርት ሕጂ ሓሊፋትና ኣላ ማለት እዩ ድሕሪ እዚ ኣብዚ ናይ ዝሰለናይ ሃገር ቴሌፎን ናምበርና ኣብዚ ንመልኦ ጃነ ኣብዚ ክመልአ ማለት እዩ ከምዚ ጌርና ቴሌፎን ናምበርና ምስ መላእና ኣብ ታሕቲ ንሪኦ ዘለና ኤስምስ ወይ ድማ ምድዋል ይብለና ኣሎ ማለት እዩ ኤስምስ ንመርፅ ራይድ ኮይና ኣላ ኦረዲ ኣብ ላዕሊ መፂና ድማ ኣብዚ ንሃርማ ማለት እዩ መሰጅ መታን ክሰዱልና ከምዚ ጌርና ምስ ሃርምናያ ሰርች ትገብር ኣላ ሰርች ጌራ መፀናያ ማለት እዩ ሴምና ኦረዲ ኣብታ ቴሌፎን እንተላ ኣውቶማቲክ ክእትውልና እዮም ኣብታ ቴሌፎን እንተዘየልያ ድማ መሰጅ ንፅበ ማለት እዩ ናተይ ኣብቲያ ቴሌፎን ኣይኮነትን ዘላ መሰጅ ክመፀኒ ይፅበ ኣለኹ ሎ ማለት እዩ ኣብዚ ቴሌፎን እቲ ኮድ መፂኒ ሕጂ ናይ መወዳእታ ቁፅሪ ምሳብ ክዋ በዕላ ክትከይድያ ማለት እዩ ከምዚ ኢላ ድማ ትመፀና ድሕሪ እዚ ከምዚ ገርና ንላዕሊ ብምስሓብ ኣብዚ ኣለት ናብ ታሕቲ ብኢድየማን ንሃርማ ሕጂ ብዚ ቁሩብ ንፅበያ ቀሪባያ ንክትውድእ ኣብዚኣ ቁሩብ ግዜ ትወስድ እያ ከምዚ ኢላ ትመፅእ ኣላ ማለት እዩ ድሕሪ እዚ ኣብዚኣ ስማያዊት ዘላ ንሃርማ ከምዚ ምስ መፀልና ድማ ኣብዚ ድማ ሎኬሽን ክትከፍቶ ወይ ክትዓፅዎ ገለብለና ኣሎ ደስ ዝበለና ክንሃርም ንኽእል ኢና ግዜያዊ ኣነ ክከፍቲ ብዛ ሰማያዊ ዘላ ሃሪመ ተመሊስና ክነጥፍኦ ስለ ንኽእል ተፀግም ኣይኮነን ድሕሪ እዚ ኣብዚኣ ማእኸለይት ዘላ ብምህራም ከምዚ ኢልና ንሓልፎ ኣብዚኣ ድማ እዚኣ ሴሪ ክትከፍታ ተልዲኻ ትብላላ ዘይተልየና ትኮይና እዚኣ ታሕቲ ወይት ዘላ ብምህራም ንሓልፋ ድሕሪ እዚ ከምዚ ክመፀልናዩ እዚ ከማን ኣብዛ ታሕቲ ወይ ተሃሪምና ንሓልፎ ድሕሪ እዚ ኣብዚ ከማን ኣብዛ ታሕቲ ወይ ትነሃርም ድሕሪ እዚ ከምዚ ክመፀልናይ ናይ መወዳእታ ማለት እዩ ከምዚ እቲ ስክሪን የምርፀና ኣሎ ፀልማ ዲካ ደሊ ከምዚ ብርህ ዝበለ ይብላ ኣሎ ደስ ዝበለና ንመርፅ ኣነዛ ቀዳሚት ዘላ መሪፅ ኣለኹ ማለት እዩ እዚኣ ተደሊና ድማ ከምዚ ገርና እዚኣ ራይት ንገብራ ከምዚ ይኸውን ኣነ እዚኣ ክመርፅ እየ ድሕሪ ብዚኣ ሰማያዊት ንሃርማ ደጊምና ኣብቲያ ሰማያዊት ንሃርማ ሕጂ ድማ ኣብቲያ ሰማያዊት ንሃር ማለት እዩ ከምዚ ኢላ ትመፀልና ማለት እዩ ከምዚ ኢላ መፅኣትልና ኣላ ድሕሪ እዚ ኦረዲ ወዲና ኢና ደስ ዝበለና ኣፕሊኬሽን ክነውርድ ክንፍትን ኢና እንታይ ከም ተሓተና ድማ ሓቢርና ክንሪኦ ኢና ማለት እዩ
setting into the Athena ab email ketka kemzi accept gbor yiblana allo zkhona neger sedido mulna allo zkhona code yhatta allo zi abnat haji zi email zi ana za email zi amasna ndahr ndal khoyna abza smiyawit naharm kal email ntikamt khoyna gin abzi kal email abzat hat wizalab mahram eti code ይሰዱልና አፕቲካል ኢሜል ለማለት አንዚ አስልጥቀም አባካርማይ አርዚ ኮድ ክሰዱልና ያምናብ ኢሜልና ዲኤም ኮድ ናብዚልና አትወን ዲኤም ኮድ አብ ኢሜል ከድና ንሪአን ማለትዩ አብ ኢሜልም ሰዓተኹ ከምዚ ንሪአ ዘለና ሰዲዶም ላይ ጻኒህ ማለትዩ ኣብዚ ኣለና እቲ ኢሜል እቲ ኮድ ይቕሬታ ኣብ ኢሜል ልክዕ ከይድና ኣብቲያ ቴሌፎን እዘን ኮድ እዚአን ንምዝግባ ማለት እዩ ቲ ኣይፎን ብምኻድ ማለት እዩ ድሕርዚ ድማ ኣብ ኣፕስቶር ብምምፃእ ደስ ዝበለና ኣፕሊኬሽን ኣውሪድና ክንጥቀም ንኽእል ኢና ማለት እዩ ወዲእና ኣለና መስራሕና ኣብዚ ወዲእሎ ማለት እዩ ኣብ ኣፕስቶር ብምእታው ደስ ዝበለና ኣፕሊኬሽን ነውርድ ማለት እዩ ንኣብነት ክንሪአና ኣብዚ ደስ በለና ንሃርም ዳዕርዚ ኣብዚ ናይ ሰርች መፂና ንኣብነት ንኣብነት እዚኣ ከውርዳ ደልየ ኣለኹ ከምዚ ብምግባር ኣውርድያ ስለ ዝፀናሕኩ ዝኾነ ኣይሓተንኒ እዩ ንፈለማይና ግን እቲ ኮድ ናይ ኣፕል ኣይድና ክሓተና እዩ ንክነውርድ ፍቓድ ማለት እዩ ድሕሪኡ ግን ናይ ዓሸራ ክሓተናዮ ዓሸራ እንዳሃብና ደስ ዝበለና ኣፕሊኬሽን ነውርድ ማለት እዩ ከምዚ ብምግባር ድማ ደስ ዝበለና ኣፕሊኬሽን እንዳውርድና ንጥቀመላ ማለት እዩ ሰው ናይ ሎም መዓንቲ ቪድዮ ድማ ነዚኣ ትመስል ነራ ፈቲኹማ ክትኮኑ ተስፋ ገብር እቲ መግለፂ ድማ ንፁር ክኸውን ድማ በዓል ሙሉእ ተስፋየ ዝኾነ ሕቶ ንርኢተ እንተሎ ድማ ኣብ ኮመንት ግደፍለይ ሓቢርና ደጊምና ክንሪኦ ንኽእል ኢና ኣብቲ ዘይነፀረ ማለት እዩ ሰው ሰሰና እዩ።